ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 58 ክፋል። እወ ዓምና፣ ሒዘኪ ኣለኹ። ናይ ኣማ ቁጽሪ ስልኪ ስደድለይ። ኣዘዘታ። እዚ ሌባ እምበኣር ኮነ ኢሉ እዩ ኣብቲ ኣዳራሽ ምስ ኣማ ኮፍ ንኸይብል ዳርጋ ብግዴታ ኮፍ መበሊ ዝቐየረኒ። ንኣማ እውን እኮ እንቋዕ ሓጎሰኪ ምስ በልኳ ድንግርግር ኢልዋ እዩ። ንግዚኡ ተኸዊሎማ ዝጸንሑ ሓቅታት ረኣየቶም። ስልጣነይ ስማዊ ዘይምዃኑ ብተግባር ከርእዮም ኣለኒ። ሞባይላ ኣልዒላ ደወለት። ሄሎ ኣማ፣ ኣነ ኣካየዲት ስራሕ ናይ ኤች ወርልድ እየ። ብዛዕባ ሓደ ኣገዳሲ ኮይኑ ዝተሰማዓኒ ጉዳይ ክንዘራረብ ስለ ዝደለኹ እየ ደዊለልኪ። ቻርሎት ጋርሽያ ናብ ኣማ ባዕላ ደዊላ ምስ ኤች ወርልድ ኢንተርቴይንመንት ውዕል ከተፈርማ ወሰነት። ወላ ደኣ ኣማ ዝኾነ ከም ዘየጋጠመ ስምዒታ ሓቢኣ ርግእቲ ትምሰል ሳርፕራይዝ ኮይና እያ። ሚስ ጋርሽያ ክትዛረብ ጀመረት። እንተኾነ ቻርሎት ጣልቃ ኣተወታ። ይቕሬታ ኣማ፣ ድሕሪ ውዕልኪ ምስ ግሎባል ምፍራሱ ንኸፈርመኪ ተጓየየ ነይረ። እንተኾነ ጸኒሐ ምስ ክሬቲቭ ሴንቸሪ ዝፈረምኪ መሲሉኒ ዝኾነ ጸቕጢ ክገብረልኪ ኣይወሰንኩን። እቲ ዝገረመኒ ግን ሎሚ ምስ ፋዘር ፋይፍ እናዕለልና ምስ ክሬቲቭ ሴንቸሪ ንክትፍርሚ ድላይ ከም ዘይብልኪ ሓቢሩኒ። ምስ ክሬቲቭ ሴንቸሪ ድላይ ካብ ዘይብልኪ ምሳናኸ ድላይ ይህልወኪ ዶ ኣማ? ቅድሚ ኣማ ምምላሳ ቻርሎት እምቢ ንኸይትበሃል ክምስ እናበለት ይሰልብዋ እዮም ዝበለቶም ቃላት ወሰኸት። እቲ ዝሰደድክዮ ደብዳቤ ርእየዮ እየ። ሰራሕተኛታተይ ኣገባብ ዘለዎ ኣካይዳ ኣይተኸተሉን። ተስፋ ይገብር ብተግባሮም ተሰናቢድኪ ከይትኾኒ። ኤሪኣድኒ ብድሕሪኣ ተሓቢኣ ዘይትፈልጦ ስራሕ ከም ትሰርሕ ዘላ ዝፈለጠት እያ ትመስል ኣማ ሓሰበት። ስለቲ ኣብ ልዕለይ ዘለካ ኣድናቖት የቐንየለይ። ኣማ ተዛረበት። ቻርሎት ፍኹስ በላን ሓደ ጠለብ ኣቕረበትን። ጽባሕ ደኣ እሞ ብሓደ ዘይንምሳሕ? ኣማ ምስ ሓሳባ ተሰማምዐት። ድሕሪ ተደዋዊለን ምውድአን ትሓልም ዘላ ኮይኑ ተሰምዓ። ክልተ ግዜ እያ ብሉካስን ኤሪኣድንን ኣባል ኤች ወርልድ ካብ ምዃን ተዓንቂጻ። ፋዘር ፋይፍ ደኣ ከይተረድኦ እንድዩ ሓጊዙኒ። መጻኢ ሉካስን ኤሪኣድንን እውን ኣብ ምልክት ሕቶ እዩ ዝመስል። ኣማ ሓሰበት። ጓል ኣንስተይቲ ኮይንካ ኣብዚ ኢንዳስትሪ ምህላው ናይ ገዛእ ርእሱ ብድሆታት ኣለዎ። ቻርሎት ግን ንኹሉ በዲሃ ንኤች ወርልድ ሓንቲ ካብተን ዓበይቲ ትካላት ናይ ኢንተርቴይንመንት ክትገብራ ብምኽኣላ ካብ ዕዉታት ደቂ ኣንስትዮ ምዃና ኣረጋጊጻ እያ። ስለዚ ግድን እያ በላሕ ክትከውን። ከም ኣዲኦም ዝበልዎም ደፋራት እዮም። ሰራሕተኛታታ ከለዉስ ከም ሓንቲ ዓሻ ሓሲቦሞስ ንስልጣና ረጊጾም ብድሕሪ መጋረጃ ብዘይ ፈቓዳ ድሌቶም ይገብሩ። እንታይ ዝተፈጠረ ሓድሽ ነገር ኣሎ ድዩ? ዝተሓጎስኪ ኢኺ ትመስሊ። ነብሱ ተሓጺቡ እናወጸ ኤሪክ ንሰበይቱ ሓተታ። ኣማ ካብ ዝነበረቶ ተሲኣ እቲ ሞይቁ ዝነበረ ኣካላታ ናብ ነብሱ ኣጸግዓቶ። ኤሪክ ግዲኡ ደኒኑ መንከሱ ኣብ ጉስማ ኣተርኣሶ። ምስ ኤች ወርልድ ንኽፍርም ዕድመ ቀሪብለይ። ኣእዳዋ ሓፍ ኣቢላ ብድሕሪ ክሳዱ ኣሕሊፋ ኣራኸበተን። ቻርሎት ባዕላ ደዊላትለይ ጸኒሓ። ኤሪኣድኒ ትኹን ሉካስ ከም ዝተራኸብና ክፈልጡ ድላይ የብላን። ኣማ ኩሉ እቲ ትፈልጦ ገለጸትሉ። ኤሪክ ንቻርሎት እንታይ ዓይነት ስምዒት ተሰሚዕዋ ክህሉ ይኽእል ተረድኣላ። ሰራሕተኛታቱ ዘይምኽንያታዊ ነገር ወይ ዘኽስቦም ነገር ክፍጽሙ ከለዉ ብዙሕ ዝግድሶ ኣይኮነን። ምናልባት ግን ብሰራሕተኛታቱ ከም ናይ ቻርሎት እንተዘጋጥሞ ነይሩ ሓላፍነቶም ብዘየገድስ ኣይምተፃወሮምን። ዕፅፍታት ግብሪ መልሲ መርኣዮም። ድሕሪ ኣባል ኤች ወርልድ ምዃንኪ ግድን ናይ ቻርሎት ሓዳሽ ወይ ሓድሽ ማናጀር ክትገብርልኪ። ኤሪክ ተዛረባ። ሽዑ ኸ ብዛዕባ ርክብና ክትነግርዮም ዲኺ? መጀመርያ እቶም ሰባት እንታይ ዓይነት ሰባት ምዃኖም ክፈልጦም ኣለኒ። ቀው ኢላ ጠመተቶ። እቲ ጽቡቕ ነገር ግን ድሕሪ ሓደሽቲ ማናጀርን ትካልን ምርካበይ ብዙሕ ዘድክም ምኽንያት ኣይክህልወካን እዩ። ከም ቀደምካ እንተቐጺልካዮ እንታይ የጋጥመካ እንታይ ይፈልጥ? ከምቲ ናይ ቅድሚ ሕጂ ክትሓመና ኣይደልን እየ። ኤሪክ ንጸጉሪ ርእሳ እናደረዘ ግንባራ ሰዓማ። ናይ ሽዑ ደሓን ብስሕተት ዘጋጠመ እዩ። ሕጂ ኸኣ ዋላ ደኣ ሓደሽቲ ሓገዝቲ ይሃልውኺ እምበር ንኹሉ ንዝመጻኪ ዝተፈላለዩ ውዕላት ባዕለይ ከረጋግጾ እየ። ኩሉ ሰብ ከማይ ኣይኮነን። ብኸመይ ደኣ ካልኦት ከማኻ ዘይኮኑ? ሓተተቶ። ምኽንያቱ ከማይ ገይሩ ጽቡቕ ዝደሊ ሰብ ስለ ዘየለ። ቃሉ ዝሰምዐት ኣማ ክምስ ኢላ ብዓባይ ዓባይቱ እግራ ተወጢሓ ከንፈሩ ሰዓመቶ። ኤሪክ መታን ደኺማ ናብቲ ዝነበረቶ ከይትምለስ ብመዓንጣኣ ስሒቡ ንስዕመቶም ናብ ውዕውዕ ስምዒት ቀየሮ። ስዕመቶም ኣቋሪጹ ናብ እዝና ተጸጊዑ ሕሹኽ በላ። ግን ከኣ ልዕሊኡ ዘሻቕለኒ ምኽንያት ኣለኒ። ምስ ኤች ወርልድ ውዕል ምስ ኣተኺ እቲ ንራኸበሉን ንረኣየሉን ግዜ ክውሕደና እዩ። በቲ ብኽሳዱ ሓሊፉ ዝነበረ ኣእዳዋ መሊሳ ኣጥቢቓ ሓቖፈቶ። ሚስተር ሮበርት፣ እንታይ ደኣ እዩ ዝሽተን ዘሎ? ከምዚ ናይ ፍርሒ ምልክት ዶ ይርእየልካ ኣለኹ? ቃላቱ ዘይምኽንያታውያን ኣይኮኑን። ድሕሪ ምስ ኤች ወርልድ ምፍራማ ብዙሕ ዕረፍቲ ኣይክህልዋን እዩ። ብዙሓት ዝከታተሉንን ዘመሓድሩን ክህልውን እዮም። እዚ ማለት ከም ድሌተይ ኣብ ድሌተይ ኣይክገብርን እየ ማለት እዩ። ሓሰበት። ኣማ ንስክፍትኡ ኣይመለሰትሉን ወይ ቃል ኣያተወትሉን። ኣብ ዝበጽሐት እንተበጽሐት እቲ ቀንዲ ዕላማኣ ክትርስዖ ከም ዘይብላ እያ ትፈልጥ። ዕላማኣ ኣብ ደረጃ ኤሪክ ንምብጻሕ እዩ። እንተ ደኣ ስራሕ ጽዒቑኒ ኢለ ንኤሪክ ግዜ ምሃብ ከሊአዮ፣ ጉዕዞይ ትርጉም ኣልቦ ዶ ኣይኮነን ዝኸውን ዘሎ? ደጊማ መርገጺኣ ንውሽጢ ኣረጋገጸትሉ። ልዕሊ ዝኾነ ነገር ኤሪክ እዩ ቀዳማያ። ኣብ መጻኢ ዘጋጠመ የጋጥም፣ ነገራት ክንዲ ዝተቐያየሩ ይቀያየሩ፣ ኣብ ንኤሪክ ዝምልከቱ ጉዳያት ይንኣሱ ይዕበዩ፣ እቶም ልዕሊ ካልእ ብቐዳምነት ዘገድስዋ እዮም። ተጸቢዩ ንሻቕሎቱ ድሕሪ ዘይምምላሳ ደኒኑ ናብ ሕቑፉ ሓፍ ኣቢሉ ናብ ዓራት ወሲዱ ኣደቂሱ ተዛረበ። ውሕስነት ክስምዓኒ ይደሊ ኣለኹ ምቅርቲ። እሞ ውሕስነት ንኽስምዓካ እንታይ ክገብር ኣለኒ? ኣማ መልሱ ንኽትሰምዕ ጽን በለት። ዓይና ዓይና ድሕሪ ምጥማት መለሰላ። ኣብዛ ሰዓት ኪንዮ መንፈስና ስጋና ሓደ ክኸውን ደልየዮ ኣለኹ። ከም ሓቂ ኣማ ብውሽጣ ቅልውላው ይስምዓ ኣሎ እዩ። ወላ እኮ ምስ ዓበይቲ ካምፓኒታት ምጽምባር ኣገዳሲ ይኹን፣ ማዕረ ማዕሪኡ ዓበይቲ ብድሆታት ከም ዘቕርቡልካ ትርድኦ እያ። ድሮ እኮ ሉካስን ኤሪኣድንን ዝተዳለዉ ብድሆታት ይጽበይዋ ኣለዉ። ንጽባሒቱ ንግሆ ኤሪኣድኒ ነቲ ዝተዋህባ ስራሕ ንምፍላሙ ኣብ ተብተብ ነበረት። ቻርሎት ካብ ናይ ካምፓኒኦም ህንጻ እናወጸት ናብታ ላዕልን ታሕትን ትብል ዝነበረት ኤሪኣድኒ ኣላጊሳ ተዛረበታ። ከም መደብና ካብዚ ናይ ምጽራይ ፈተና ሓሙሽተ ሓደሽቲ ሞዴላት ንምፍራም እዩ ነይሩ። እንተኾነ እታ ሓሙሸይቲ ቦታ ሃንደበት ካልእ መደብ ስለ ዝተታሕዘላ ኣርባዕተ ጥራሕ ምረጺ። ኤሪኣድኒ ቅድሚ ምምላሳ ንኻልኢታት ቀው ኢላ ጠመተታ። ሓራይ ምሽ ጋርሽያ? ቻርሎት ኢዳ ኣብ ጉስሚ ኤሪኣድኒ ሰቒላ ኣበርቲዓ ንኽትሰርሕ ኣተባቢዓታ። ኤሪኣድኒ ትእዛዝ ዓማ ተቐቢላ ቀልጢፋ ስለ ዝተኣለየት ነቲ ኣብ ኣዒንቲ ቻርሎት ዝነበረ ናይ ላግጺ ስምዒት ኣየንበበቶን። ምስክነይቲ እታ ሓሙሸይቲ ቦታ ነታ ናብ ኤች ወርልድ ንኸይትሕወስ ብዙሕ ዝሃለኸትላ ኣማ ተባሂላ ተሓዚኣ ከም ዘላ እንዶ ዝበሃል የብላን። ሉካስን ኤሪኣድንን ንሓላፍነታ ዘንጊዖም ካብ ኣነኣኣስዋ ዘየዳግም ትምህርቲ ንኽትምህሮም ተበጊሳ እያ። እንተ ደኣ ንሓንቲ ሞዴል ከፈርማ ወሲነ፣ ከመይ ድዮም ኢሎም እዮም ዘተዓናቕፉኒ? ምስ ውሽጣ ተዛረበት። ናይ ሓደሽቲ ሞዴላት ሙሉእ ሓላፍነት ስለ ዝሃበቶም ብኣማ ተስፋ ዝቖረጸት መሲልዎም ክዛነዩ እዮም። ድሕሪ ኣማ ምስ ኤች ወርልድ ውዕል ከም ዝኣተወት ወግዓዊ ምዃኑ ግን ቀስሞም ስብርብር ክብል እዩ። ሰዓት 10 ቅድሚ ቀትሪ ኮይኑ ብምንባሩ ጸሓይ ተረር ክትብል ጀሚራ ነበረት። ንፋስ እውን ጨናፍር ኣግራብ ምስ ኣቑጽልቶም ክንቀሳቐስ ዝኽእል ዓቕሚ ነበሮ። ቻርሎትን ኣማን ኣብ ቦታ ቆጸረአን ኣብ ሰዓተን ተራኸባ። ኣብ ዕላለን ኣዝየን ብምውህሃደን ብዘይ ምስልቻው ንሰዓታት ኣዕለላ። ኣማ ብ3 ዓመት እያ ካብ ቻርሎት ትንእስ። ሞዴል ኮይና እናሰርሐት ኣርኪባትላ እያ። ሓንቲ ካብ ህቡባት ሞዴል እያ ነይራ። በዓልቲ ግዜ ከላ ንስራሕ ሞዴል ኣቋሪጻ ብድሕሪት ንስራሕ ሞዴል ክትቅልሶ እያ ዝብል ግምት ዝነበሮ ሰብ ኣይነበረን። ኣማ፣ ዝኣኽለኪ ኣዕሪፍክን ተዛኒኽን ኢኺ። ስለዚ ድሕሪ 2 መዓልቲ ሓደ መሓዛይ ናይ ፋሽን ምርኢት ኣለዎ። እቲ ምርኢት ብኣኺ ክኽፈት ደልየ ኣለኹ። ሓደ ነገር ግን ብዛዕባ ውዕልና ምስ ዝኾነ ሰብ ኣይትዛረቢ። ሓደ ማዕርግ ዘለዎ ኣቀባብላ ገይረ ክቕበለኪ ደልየ ኣለኹ። ክንደይ ሰሓብቲ ፍጻሜታት እውን ክህልዉ ይኽእሉ እዮም። ኣማ ርእሳ ነቕኒቓ፣ "ሕራይ" መለሰት። ንምንታይ ከምኡ ትብላ ኣላ? ግምት እንተዘይኮይኑ ኣፍልጦ የብላን። ኣብ ልዕሊ ኤሪኣድንን ሉካስን ገለ ዝሓሰበት እያ ትመስል። ድሕሪ ውዕልኪ ናብ ህዝቢ ወግዓዊ ምዃኑ፣ ቻርሎት ቀጸለት። ብዛዕባ ማናጀርኪ ስክፍታ ዝበሃል ኣይሃልኺ። በቲ ዝበለጸ ማናጀር ከም ትመሓደሪ ክገብር እየ። ኣማ ንኹሉ ዕላለን ብኽምስታ እያ ተሰንዮ ነይራ። ሓደ ብቑዕ ማናጀር ከም ዘድልያ እያ ትኣምን። ስለዚ ድላያ እያ ተማልኣላ ዘላ። እንተኾነ እቲ ማናጀር መን ምዃኑ ቻርሎት ኣይነገረታን። ስም ወይ ዝራኸብሉ መገዲ እውን ኣይሓበረታን። ቻርሎት ድሕሪ ምስ ኣማ ምድውዋላ ብኣካል ከይተራኸባ እያ ነቲ ናይ ፋሽን ምርኢት መደብ ሒዛትላ። እቲ ምኽንያት እተን ኤሪኣድኒ ዝመረጸተን ሓደሽቲ ሞዴላት ምስ ኣማ ጠቕሊለን ከም ዘይወዳደራ ንኤሪኣድኒ ትኹን ንኻልኦት ተዓዘብቲ ከተእምኖም ስለ ዝደለየት እያ። ዛጊት ካብ ኣማ ትኹን ኤሪኣድኒ ንመደባታ ዝገመተቶ የላን። ንኤሪኣድንን ሉካስን ንነዊሕ ዓመታት እያ ኣሚናቶም። ዓስባ ግን ኣብ ልዕሊኣ ትብዓት ኣሕዲሮም ንውሳኔታታ ረጊጾሞ። ከምኡ ካብ ገበሩ ንውሳኔታታ ብቓል ዘይኮነ ብተግባር ኣማ ኣብዚ ኢንዳስትሪ ዘይትጽንቀቕ ማዕድን ምዃና ከተእምኖም እያ። ኤሪኣድኒ ነቲ ናይ ሓደሽቲ መመያ እናገበረት ብተደጋጋሚ እያ ብስራሕ ምኽንያት ምስ ሉካስ ተራኺባ። ስራሓ ኣብ ምጽፋፋ ንኸዕልሉ ናብ ቤት ጽሕፈታ ጸውዓቶ። ስለቲ ብዛዕባ ናይ ኣማ ንሚስ ጋርሽያ ዘይምንጋርካ የቐንየለይ። ኣመስገነቶ። ኣማ ግን ፈሊጣ ኣላ። ሉካስ ተዛረበን ናብቲ ኮፍ ኢልዎ ዝነበረ ኩርሲ ተጸጊዑ ቀጸለን። ብተደጋጋሚ መሰናኽል ስለ ዝፈጠርናላ፣ ከምዞም ብቐሊሉ ተስፋ ዝቖርጹ ዓይነት ሰባት ኣይኮነትን። ሓሳባ ክሳብ ዝሰምረላ ብዝተፈላለየ መገዲ ኣባል ኤች ወርልድ ንኽትከውን ከም ትጽዕር ርዱእ እዩ። ኤሪኣድኒ ንኻልኢታት ድሕሪ ምሕሳብ ዓቲባ ንሉካስ ጠመተቶ። ክሳብ ሓቢርና ኣንጻራ ዝሰራሕና ነቓዕ ረኺባ ኣባል ኤች ወርልድ ኣይክትከውንን እያ። በይነይ እንተኾይነ ግን ካብ ኣዒንቲ ሚስ ጋርሻ ኣይከምልጥን እየ። ስለዚ ግድን እዩ ሓገዝካ ከድልየኒ። ትሕግዘኒ ዲኻ? ክሕግዘኪ? ሕጂ ኸ እንታይ ክደግም? ተጸዊጉ መለሰላ። ስምዒቱ ብቂም ዝተጎብአ እዩ ዝመስል። ቅድሚ ሕጂ ኣሕሊፍኪ ሂብክኒ ከም ዝነበርኪ ዝረሳዕኺ ኢኺ ትመስሊ። ወላ ደኣ ንስኺ ረሲዐዮ እምበር፣ ኣነ ግን ፈጺመ እየ ዘይርስዖ። ሕጂ ዝበልኪ እንተበልክኒ ፈጺመ እየ ዘይኣምነኪ። ኤሪኣድኒ ብመልሱ ደረቐት። እቶም ዝሓሰበቶም ቃላት ኣየድመጸቶምን። ንሞጎቱ ዝምግቱ ስነ ሞጎት ኣይነበራን። ርእሳ ነቕኒቓ ኢዳ ሃበት። ጸኒሓ ዳቢስታኣ ኣመዓራርያ ተዛረበት። ሚስ ጋርሽያ ሙሉእ መዓልቲ ድሕሪ ቀትሪ ቴሌፎን ክትደዋወል እያ ውዒላ። ካብ ጸሓፊታ ከም ዝሰማዕክዎ ንሪቻርድ ኮለንስ ናብ ስራሕ ክትመልሶ ዝደለየት እያ ትመስል። ንኸይምለስ ጸቕጢ ክንፈጥር ኣለና። ስለምንታይ ስርሑ ኣቋሪጽዎ ነይሩ ነጋሪ ኣየድልየናን እዩ። ሽዑ ስለ ዘቋረጾ ንኹሉ ግዜ ጸጉዑ ሒዙ ክዕዘብ እዩ ማለት ግን ኣይኮነን። ተመሊሱ እሞ እንታይ ከይገብር እዩ? ንሉካስ ናይ ሪቻርድ ኮለንስ ምምላስን ዘይምምላስን ብዙሕ ኣገዳሲ ኮይኑ ኣይተሰምዖን። ዝያድኡ ናይቲ መዓልቲ ናይ ፈተና ውድድር እዩ ኣገዲስዎ። ደሓን ዝኾና ሞዴላት ረኺብኪ ዶ? ውሑዳት እየን እምበር እወ። ወላ ይውሓዳ እምበር ቀልጢፍኪ ጽዑቕ ስልጠና ጀምርለን። ብዝተኻእለ ኣድህቦ ሚስ ጋርሽያ ካብ ኣማ ናብአን ክንኣልዮ ኣለና። ኣማ ምስ ኤች ወርልድ ከም ዝፈረመት ወግዓዊ ብዘይ ምዃኑ ብዙሓት ብዛዕባ መጻኢኣ ካብ ምትንታን ኣየዕረፉን። ብዝኾነ ኣጋጣሚ እንተተሓተተት እውን ተልሕኾሎም ምስጢር ኣይነበራን። ብተደጋጋሚ ጸቕጢ ከይገብሩላን ፎቶ ከይወስዱላን ኣብቲ ረቤካ እያ ትቕመጥ። ቻርሎት ሞዴል ብምንባራ ብድሆታት ናይ ሞዴላት ትርድኦ እያ። ንኣማ ኣብዚ ሞያ እንታይ ከም ዘድልያ ትፈልጥ እያ። ስለዚ ክትከላኸለላ እምበር ኣሕሊፋ ንኽትህባ ሓሳብ የብላን። ስታር ኤጅ ሓደ ዜና ዘርግሑ። ኤሪየል ሉዊስ ምስኦም ከም ዝፈረመትን ሳጓኣ ሚኒ ኣማ ተባሂላ ክትጽዋዕ ምዃናን ዝሕብር ዜና። እዛ ጓል 16 ዓመት ኮቴቴ ዝገበረት ጌራ ሓለፋ ብዘለዎ ኣገባብ ካብ ምስ ግሎባል ትዓቢ ካምፓኒ ምስ ስታር ኤጅ ፈሪማ ሕልማ ኣስሚራ። ነዚ ዝረኣዩ ተዓዘብቲ መሊሶም ስም ኣማ ብብዝሒ ከልዕልዎ ጀመሩ። እዛ ንዓኣ ክትመስል ትጽዕር ዘላ እኮ ውዕል ዝኣተወት እታ ቀንዲ ኸ መዓስን ምስ መንን እያ ክታማ ከተንብር ዘስምዕ ኣግርሞት ዝተሓወሶ ዋጭዋጭ። ሊዛ ኣብቲ ዝኸይድ ዝነበረ ዛዕባ ዝመጸላ ርእይቶኣ ሃበት። ኣሪየል ሉዊስ መልክዓ ንዓኺ እያ ትመስል። ብዝያዳ ኣብ ግዜ ጸልማት መንክን ምዃንክን ንምልላይክን ክብድ ዝብል ኮይኑ ይስምዓኒ። እታ ነቲ ቃለ መሕተት ትሰምዕ ዝነበረት ኣማ ርእይቶ ሊዛ ምስ ሰምዐት ተገረመት። እንተ ደኣ ሊዛ ከይተረፈት ኣብ ግዜ ጸልማት ከተለልየን ትጽገም እንተኾይና፣ ምምሳለን ዘንቀሎ ገለ ኣሉታዊ ጽልዋ ክህልዎ ይኽእል እዩ። ምናልባት ኣሪየል ሉዊስ ኣብ ግዜ ጸልማት ገበን እንተፈጺማ፣ እታ ቀንዲ ኣማ ተሓታቲት ትኾነሉ ህሞት ክፍጠር ይከኣል እዩ ካብ ዝብል ኣተሓሳስባ እያ ተገሪማ። ብዝኾነ ኣማ ኩሉ ሰብ ምስ መን እያ ክትፍርም ኢሉ ብጠልጠል እዩ ዝጽበየኪ ዘሎ። ሊዛ ተዛረበት። ምስ ኤች ወርልድ ከም ዝፈረምኪ ወግዓዊ ብዘይ ምዃኑ ገለ ነገር በዚ ውሽጠይ ውጽውጽ እዩ ዘብለኒ ዘሎ። ስንባደ ናይ ኤሪያድን ናይቲ መሳርሕታ ወድን ብዓይነይ ንኽርእዮ እየ ተሃንጥየ ዘለኹ። ኣማ ክምስ እናበለት ንሊዛ ጠመተታ። እቲ ግዜ ስለ ዘይኣኸለ እንተዘይኮይኑ፣ ንሳ እውን ሕነኣ ንኽትፈዲ ድልውቲ እያ ዘላ። ኣብ ቴሌቪዥን ቃለ መሕተት ኣሪየል ሉዊስ ይቕጽል ነበረ። ኣብ ሳሎን ኮፍ ኢላ ኩሉ ምንቅስቓሳ ኮነ ዘረባኣ ሓውሲ ህጻን ኣምሲልዋ ነበረ። ሓንቲ ብተደጋጋሚ ብዛዕባኺ ትወሃብ ርእይቶ ኣላ። ሚኒ ኣማ ትብል ሳጓ ዝተጠቀመት ንህቡብነት ኣማ ክትረብሓሉ ስለ ዝደለየት እያ ትብል ርእይቶ እያ። ብዛዕባ እዚ እንታይ ክትብልና ትኽእሊ? ጋዜጠኛ ሓተተ። ማናጀር ኣርየል ኣተኲሩ ናብኣ ብምጥማት ክልተ ግዜ ሓሲባ ንኽትዛረብ ኣዘኻኸራ። ድሕሪ ቁሩብ ምሕሳብ እቲ ኣብ ውሽጣ ዘሎ ስምዒት ከይጋነነት ክትዛረብ ወሰነት። ኣብቲ ናይ ኣማ ዕድመ ምስ በጻሕኩ ልዕሊኣ ዕውትቲ ሰብ ከም ዝኸውን ርግጸኛ እየ። ድሕሪ ቃላታ ብቐጥታ ኣብ እግሪ እቲ ቲቪ ሓደ ጽሑፍ ተጻሕፈ። ንእሽተይ ኣማ ነታ ቀንዲ ትፍክረላ፣ ብርእሰ ተኣማንነት ንሳ ከም ትበልጽ ትዛረብ። ከምኡ እውን እታ ንእሽቶ ነታ ቀንዲ ኣብ ዝሓጸረ ግዜ ሓድሽ ዘፈርማ ካምፓኒ ንኽትረክብ ሰናይ ትምኒታ ትምነየላ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።